የኢትዮጵያን አንድነትና ብሔራዊ ጥቅም ማስከበር የሁል ጊዜ ስራችን መሆኑን። ንትግራዋይ ንኸጥፍእ ኢሉ ናይ ስትራቴጂ መቋመር እንዳገበረ ቀይሕ ባሕርስ ንትግራዋይ ኣኪቡ ናብ ቀይሕ ባሕሪ ከምፅኦ ኢሉ ዝሓስብ ትግራዋይ እንተ ደኣ ኮይኑ። ዝፈረምናዮ ስምምዕ እውን የለን። ፈቒደልኩም ዝብል ተኾይኑ ብምንታይ መስርሕ? ከም ህዝቢ ሱዳን ዘላትና ቁራስ ቅጫ መቒልና ሩሕ ከነድሕን ድልዋት ኢና እሞ። ንዋና ገዛ ዝኸውን ማይ ዘየለስ ንዓ ትግራዋይ ማይ ስተ፣ ንዓ ሱዳናዊ ማይ ስተ። ብጥሜት ትሓልፍሲ ትንፋስ ትግራዋይ የላን። ዋ፣ ንሕና ኣሜሪካ ኢና። እንድሕር ሶም ዘኽብሩ ኮይኖም ገዲፈልኩም ኣለኹ ኣነ ሃገርኩም። እታ ባንዴራ ካብዚ ወሪደልኩም ኣለኹ። ትግራይሲ ንዓናስ እንታይ እያ ክትሕግዘና? ናይቲ ወደባት ህዝቢ ኤርትራ ጸላኢ እቲ ስርዓት እዩ። ህዝቢ ከም ህዝቢ ሰላም ጌርና ክንነብር ኢና ዶ? ኦፍ ኮርስ ኣብ መሬት ክንከፍቱ መሬት ንኸፍቱ። ኩሉ ህዝቢ ትግራይ ኣብ ሕድሕድ ገዛ ከም ተፈንጀረት ጌርካ ቁጸራ። ንምንታይ? ኣፈንጃሪኣ መን ምዃኑ እዩ ማለት ካብ ደገ ድዩ? ካብቶም ብቕትለት ፈተነ ዝተጠርጠሩ መናእሰይ ሓደ ወዲ ጀነራል ገብረእግዚኣብሄር በየነ ወዲ ኣንጥሩ እንትኸውን፣ ቦግ ኢላ ናብ ተኹሲ ክትእቱ ትኽእል ጉዳይ እዚኣ እያ ይብሉና ኣለዉ። ክሒዱ ኣብ ዓፋር ኣትዩ ዘሎ። ናይ ውልቀ ሰብ ኣጀንዳ ኣሳሲኹም ከኣ ነታ ዓዲ ናብ ዑና ትቕይርዋ ዘለኹም ሰባት ዕረፉ። ንዕኡ ንኸረጋግዐና ግን ናይ ህግደፍ ሰራዊት ናብ መቐለ ይእተወና ኢና ንብል ዘለና። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም። እስኻ ከመይ ኣለኻ? ኣነ ብወገነይ ሰላም ኣለኹ። ንስኻትኩም ከምዚ ከማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። እንታይ ይበሃል ኣሎ? እንታይ ተወጊዑ ሎማዓንቲ? ኣካል ቪድዮታትና ብዙሓት ወግዕታት ኣለዉ። ሳብስክራይብ፣ ላይክ፣ ኮሜንት ኤንድ ሼር ምግባርኩም እውን ኣይትረስዑ ክንብለኩም ኢና ንደሊ። ሽደን ቅኑዕ ዳኛ፣ ዕድመን ጥዕናን ይሃብካ ዝበለትኒ ነግሻ ተስፋይ ሓፍተይ ላይክ ላይክ ጌራትለይ ኣላ ነቲ ቪድዮ። ዮናስ ሰሎሞን ላይክ ላይክ ገይሩ ኣሎ ብተመሳሳሊ። የቐንየለይ ዮናስ ሓወይ። ነግሻ ተስፋይ እግዚኣብሔር ይመስገን ስለ ኩሉ ነገር ሽደን ሓውና ኢላትኒ ሕጂ እውን ብተመሳሳሊ የቐንየለይ። ሃሃ እዚ ናይ ሓቂ መስመርካ ከይስሕት ቀጽል ሽደን ሓወይ ኢልና ኣሎ ማለት እዩ። ላይክ ላይክ ገይሮምለይ ኣለዉ። ብዝኾነ ናብ ናይ ሎማዓንቲ ቪድዮ ሰገርና። Welcome to Shiden Reacts One. ንዓድና ውሕስቲ ክንገብራ ኢና ዝብል ኣብቲ መበል 116 ናይ ኢትዮጵያ ፖሊስ ቀን ወይ ከዓ መዓልቲ ፖሊስ ተባሂሉ ዝፍለጥ ኣብኡ እዩ ተዋሂቡ እቲ ርእይቶ እዚ። ንስማዓዮ። ቻችን ፍላጎት እኛን መበተንና መለየት ነው። የኛ ዓላማ መሆን ያለበት ብሔራዊ ፍላጎቶቻችንን አንጥረን ማወቅ፣ ሰላማችንን መጠበቅ፣ ተባብረን መትጋት፣ ከወንድም ጎረቤት ህዝቦች ጋር በጋራ መስራት ሲሆን፣ ከዚያ የሚያልፍ ነገር ደግሞ ካለ፣ እንደ አባቶቻችን በአርበኝነት ስሜት የኢትዮጵያን አንድነትና ብሔራዊ ጥቅም ማስከበር የሁል ጊዜ ስራችን መሆኑን እንድታስታውሱ አደራ ማለት እፈልጋለሁ። እዚ ኣብ መበል 116 ናይ መዓልቲ ፖሊስ እዩ ማለት እዩ። እዚ መሪሕ ቃል ነይሩ። ኣብቲ መሪሕ ቃል ከዓ ንትዓቢ ዘላ ዓዲ ወይ ከዓ እንዳተለወጠት ንትርከብ ዘላ ዓዲ ዝለዓለን ዝሓየለን ሓይሊ ፖሊስ የድልያ እዩ ዝብል እዩ ነይሩ። እቲ እንታይ ዝበሃል ማለት እዩ ጭርሖ በዚ ብዝብል ቴማ እዩ ተኸቢሩ ማለት እዩ። ዶክተር ኣብይ ዝተዛረቦ ማለት ወይ ከዓ ዝገለጾ ሓሳብ ድማ ጸላእትና ንዓና ክበታትና እዮም ዝደልዩ፣ ንሕና ድማ ብሰላምን ብሄራዊ ረብሓና ብምሕላውን ተኸባቢርና ኢና ክንነብር ዝግባኣና፣ ጎረቤትና እውን ኣኽቢርና ዝብል ሓሳብ እዮም ገሊጾም ዘለዉ ኣብቲ ጉዳይ እዚ ማለት እዩ። ጽቡቕ ሓሳብ እዩ። ናብ ተግባር የብሉ ኢና ንብል ንሕና ኸኣ። ኣየወ እዚ ባሕሪ ዝምነይዎ፣ ዝብህግዎ፣ ዝሓልምዎ ብዙሓት እዮም። ዋናታቱ ግና ንዘልኣለም ንሕና ጥራይ ኢና። ሻዕብያሲ ንTDF ባሕሪ ክንበኩም ኢና ኢልና እንታይ ትብሉ ገለ ዝብል ነይሩ ሓደ ብዚ ኣይመሃሩ እንዲዮም ቁሩብ። ወላ ኣብይ ኣሕመድ ከምኡ ኢልዎ ነይሩ እንዲ። ብዓሰብ ኣነን ወዲ ኣፎም ክንማቐል ኢና እኮ ኢሎምና ምስ እቲ ኣዳራሽ ናይ ሚሊኒየም። ኣብ ኤርትራ ዘሎ ስርዓት ወደብን ባሕርን ስትራቴጂካዊ ኣቀማምጣ ናይ ኤርትራ ከም ሓደ ጆኬር ካርታ እዩ ዝጥቀመሉ። ንዝኾነ ይኹን ኣገልግሎት ክህቦ ይደሊ። ግደፎ ንህዝቢ ትግራይ፣ ንህዝቢ ኢትዮጵያ፣ ንህዝቢ ኤርትራ እውን ህዝቢ ኤርትራ እውን ዓፋር ኣብኡ ከይዱ ሰተት ኢሉ ባሕሪ ዓሳ ክገፋ ኣይክእልን። ግደፎ ከበሳ ዝብሎ። መቋመር ናይ ስትራቴጂ ቀይሕ ባሕሪ። ንዲፕሎማሲ፣ ወታደራዊ ሃልኪ፣ ናይ ስልጣኑ መቐጸሊ መቋመር እዩ። ንትግራዋይ ከጥፍእ እናደለየስ ንትግራዋይ ንኸጥፍእ ኢሉ ናይ ስትራቴጂ መቋመር እንዳገበሩ ቀይሕ ባሕርስ ንትግራዋይ ኣኪቡ ናብ ቀይሕ ባሕሪ ከምፅኦ ኢሉ ዝሓስብ ትግራዋይ እንተ ደኣ ኣልዩ ኮይኑ ናይ ደንቆሮ ደንቆሮ እዩ። ኣብታ ናይ ጆሲ ጉዳይ ብጣዕሚ የሰማምዓላ። ግን ቀዳማይ ንሕና ክበኩም እየ እንተኢልና እውን ውዕሊ ብኣወል ስዒድ ኣቢሉ ዝተፈረመ ውዕሊ ኣይኮነን ዘድልየና ነይሩ። ውዕሊ እውን ንባዕሉ እንተልዩ ክትጥቀሙ እንዲ ዝብል ሓቀይ ክትጥቀሙ ኣክሰስ ፈቒደ ኢሉ። ኣብቲ ማእኸል ኣነ ኣክሰስ ምፍቃድ ማለት ምትእምማን ዝበሃል ነገር ኣለዎ እንድዩ። ኣብ ዕርቂ ኣብ ስምምዕ ምትእምማን ዝበሃል ቃል ኣሎ። ግን እቲ ምትእምማኑ ዝጥሕስ ሓይሊ እንተተረኺቡ ከምቲ ናይ 2018 ዓመተ ምህረት ድንገት ሃንደበት ገለገሊኦም መኻይን ኣብቲ ነፍቲ ምስ ተበታተኑ እንተተዓፅዩ እቲ ሰብ እንታይ ኢኻ ክትገብር ዘለካ? ውዕሊ ሰላም ብኸምዚ ድዩ ብስሩ እውን ዝረጋገፅ? ሓድነትና ብኸምዚ ድዩ ማለት ክሳብ ክንዲ ዝኣክል ሓንቲ ሉዓላዊት ዓዲ እያ፣ ሉዓላዊት ሃገር እያ ኤርትራ። ሓንቲ እዚኣ ከዓ ክልል እያ፣ ኣብ ኢትዮጵያ ትርከብ ክልል እያ ማለት እዩ። ስለዚ ንበይና ተነፂላ እታ ክልል ከይዳ ናብ ኤርትራ ክትጣበቕ እንድሕር ኮይና እውን ፍቓድ ብክልቲኡ ገፅ ዘድልያ። እቲ ሓደ ናይ ተቐባላይ ፍቓድ፣ እታ ቦዚ ዘላ እውን ናይ ለኣኺት ፍቓድ ማለት እዩ፣ ወይ ከዓ ናይ ሰዳዲት ፍቓድ። ዌል ናይ ክልቲኦም ፍቓድ ኣየድልየና እንድሕር ደኣ ኮይኑ እውን ንሕና ዓዲ ኮይና ዓርስና ነፃነትና ኣዊጅናሉ ንቆፅለሉ ሃገር ኢና እምበር ኣብቲ ጉዳይ እዚ እውን ካሊእ ሕቶ ዘምፅእ ስለ ዝኾነ ማለት እዩ። ገና ንባዕሉ ዘይተረጋገፀ ሕቶ ተለካ ከድካ ኣብ ማእኸል ተባኢስካ ምስ ኣደይ እየ ዝነብር ዘለኹ ዝዓይነት ወግዒ እውን ክመፅእ የብሉን ኣብ መንጎ ሓዳርካ ማለት እየ። ስለዚ እዚኦም ክልቲኦም ንዓናሲ ዘይምቸውናን ዘይስማዕምዑናን ጣጣታት ኣምፂኦም ናብዚ ጣጣ ዘእትዉና ዘለዉ ንምንታይ ዒላማ ተደልዩ እዩ ዝብል እዩ። ግዜ ዝፈትሖ ነገር ከም ዘለዎ ኮይኑ እቲ ንሕና ዝኣመትናዮ ግን ኣሚትናዮ ስለ ዝኾንና ተዛሪብናሉ ኢና። እንድሕር ደኣ ጭቡጥ ዝኾነ ርእዩ ዝኾነ ጥቕምን ርእዩ ዝኾነ ኣብቲ ጎደቦና ሓድነትን ሰላምን ዘምፅእ ለውጢ እንተልዩ ኮይኑ ስቕ ኢሉ ብኣፍ ኣወል ስዒድ ወይ ከዓ ብኣፍ ዝኾነ ሓደ ተወካሊ ጥራሕ ዝዝረብ ክኸውን ኣየብሉን ዝብል ርእይቶ እየ ዝህብ ኣነ ማለት እዩ። ነዚ ኩሉ ፕሮሲጀር ኣለዎ፣ ሕጊ ኣለዎ። ብሚኒስትሪ ኦፍ ኢንፎርሜሽን ናይ ኤርትራ ብየማነ ገብረ መስቀል ዝተዛረበ ዘረባ እንታይ ኣሎ? ብወገን መንግስቲ ዝተገለፀ ሓሳብ እንታይ ኣሎ? ንኣወል ስዒድ ከምዚ ኢለየ ነይረ፣ ኣወል ስዒድ እኮ ከምዚ ኢሉ ነይሩ ኢልና ንሕና ስምምዕ ክንፍርም ማለት ድዩ? ዝፈረምናዮ ስምምዕ እውን የለን። ፈቒደልኩም ዝብል ተኮይኑ ብምንታይ መስርሕ፣ በበየናይ ሕጊ፣ እንታይ ንክንገብረሉ? ተዳሎ እታ ወዲ ኣብ ፈላማይ ንቕሎ ጽምዶና በሉ። እንሆ ብወገን ሃገረይ ዝፍንዎ ብስራት። ዝኸበርካ ውጹዕ ህዝቢ ትግራይ፣ ሎሚ ረድኤት ኣይኣተወን እሞ ተጸበ ብዝብል ኣጉል ተስፋ ብጥሜት ትሓልፍ ትንፋስ ኣይክትህሉን እያ እሞ፣ ልክዕ ከም ህዝቢ ሱዳን ዘላትና ቁራስ ቅጫ መቒልና ሩሕ ከነድሕን ድልዋት ኢና እሞ፣ ኤርትራ ገዛኹም እያ። ድሕሪ ደጊም ብጥሜት ትሓልፍ ትንፋስ ትግራዋይ ኣይክትህሉን እያ። 360 ዲግሪ እትዕጾ ትግራይ እውን ኣይክትህሉን እያ ኢልኩም ኣሎ ፕሬዚደንት ሃገረይ ተጋዳላይ ኢሳያስ ኣፈወርቂ። ሓራይ። እሺ፣ ኣብ ስረይ ሸይነ። እሺ። ህዝቢ ኣስመራ ማይ ናብ ዘለዎ ይኺድ። ሱዳናዊ ንዓ ማይ ስተ። ወሪድና እንደዚ እኮ ገጠመን ይብል መንግስቱ ሃይለማርያም። ከምዚ እኮ እዩ ገጢሙና ዘሎ። ንዋና ገዛ ዝኸውን ማይ ዘየለስ ንዓ ትግራዋይ ማይ ስተ፣ ንዓ ሱዳናዊ ማይ ስተ። ገርመና እኮ እዩ ዘሎ። ይገርም እኮ። ንዓ ቅጫ ብላዕ። ስድራ ምልእቲ ባኒ እንዳተሰርዐት ንክልተ መዓልቲ ንሰለስተ መዓልቲ። እንታይ ይብሉና ኣለዉ ሕጂ መንግስቲ ኤርትራ? እሺ። ብጥሜት ትሓልፍሲ ትንፋስ ትግራዋይ የላ። ዋ፣ ንሕና ኣሜሪካ ኢና። ኣሜሪካ፣ UNHCR። ንሕና በቃ፣ ንሕና ኣሜሪካ እንዲና፣ ሃፍቲ ኣለና፣ ርቡሓት እንዲና። ሕጅስ ንህዝቢ ትግራይ ትንፋሱ ከይሓልፍሲ መሸላ ክንቦ ኢና። ገዓት ክንቦ ኢና። ጣፍ ክንቦ ኢና። ዋይለ። ህዝቢ ኤርትራ ብሓዋላሲ፣ ዋ፣ ስማዕ፣ ኣታ፣ እቲ ዘይትና እኮ ንፈልጦ እኮ ኢና። ኣታ፣ ኣታ፣ ኣታ ዝደስከለ ዘይቲ ብሊዕኩም እኮ ኢኹም ሓንጎልና ደስኪልኩምና። ዋ፣ ሃየ፣ ኢትዮጵያ ከምዚ ትኸውን ኣላ። ሃየ፣ ወዲ በሻሻ ፈርስ ኣሎ። ሃየ፣ ኢትዮጵያ ከምዚ። ዋ፣ እቲ ህዝቢ ኤርትራ ኸ? ዋ፣ እቲ ናትና ስቓይ ከ? ጠስሚ ዲና ንልከ ዘለና? ይሓልፈልና ድዩ ዘሎ? ንግሆ እኮ ኢና ዘለና። ሓሪሩ እኮ እዩ ህዝቢ ኤርትራ። ዋ፣ እቲ ህዝቢ ኸ? እቲ ስቓይ፣ እቲ መከራ ኸ? እቲ ናይ ኤርትራ ከብለካ ኣለኹ ኣነ። ብሓዋላ መንእሰይ ኤርትራ ዓይኑ እኮ እዩ ሓውሊሉ ዘሎ። 80% ገንዘብና እኮ ኢኹም ትወስድዎ ዘለኹም። ህዝቢ ኤርትራ ኣጥፊኩሞ እኮ ኢኹም። ዘዝተወለደ ክስደድ እኮ እዩ ዝደሊ ዘሎ። ክነብር ዝደሊ ኣብቲ ሃገር እኮ የለን እኮ። ኩሉ እኮ እዩ ክስደድ ዝደሊ። ስለዚ እዚ ስርዓት እዚ ብዛዕባ ናቱ ውሕስነት፣ ብዛዕባ ናቱ ቀጻልነት ጥራሕ እዩ ዝሓስብ። ቀዳማይ ጸላኢ ናይ ህዝቢ ኤርትራ፣ ናይቲ ወደባት ህዝቢ ኤርትራ ጸላኢ እቲ ስርዓት እዩ። እሺ፣ ሓራይ። ካልኦት ሰባት ከ እንታይ እዮም ኢሎም? ስኢልና ንስማዕ። ሎማዓንቲ ናይ ምስማዕ መዓልቲ እዩ። ስማዕ እዩ። ስማዕ። ሰምዑ ኣለኹም ኣታ? እሺ። ኣምባሳደር ሶፊያ ሲ ምስ ናይ ኢትዮጵያ ልኡኽ ሎም መዓልቲ ኣብ ኣፍሪካን ዩኒየን ተራኺቦም እዮም። ሰምዑ ዶ ኣለኹም? እሺ። ሰምዑ ዶ ኣለኹም? ጽምዶ ትግራይሲ ንዓናስ እንታይ እያ ክትሕግዘና? እንታይ እያ ክትሕግዘና? ኣታ እንታይ እያ ክትሕግዘና? እዋይ። ኣያ። ሕጂ ዝትገብሮ ዘለኹምስ ንምንታይ እዩ ተኢሎምኻ ትምልሶ ነገር የለን። ዳኻ ሕጂ ኢትዮጵያ ማዕበሊኖ ኢትዮጵያ ትበሃል ሃገር የላን ትብለኒ ኣለኻ። ኣይትጋገ። እሞ ትግራይ ሃገር ትግራይ ከዓ የላን። ብርጌድ ንሓመዱ ጸሊም ካብዚኦም ተማሃረ። ብርጌድ ንሓመዱ ካባኹም ላዕሊ ብ10 ዕጽፊ ብርጌድ ንሓመዱ ይቐርቡና ንዓና። ካባኽ በተለይ ከም በዓል ከማኽ ዝበላ ትግራዋይ ካለ ንዓኹም ባሕርኹም ደሊ ይፈልጥ፣ መሬትኩም ደሊ ይፈልጥ። መጺኹም ናብ መሬት ዝመጸኩም ሰብ ከዓ የለን። 3 ዓመት ሙሉእ ሓዊ ብሰማይን ብመሬትን ክረግመና ከሎ ሓደ ትግራዋይ ጠር ኢሉ ንኤርትራ ዝኣተወ የለን። ኣይተምጽለይ። ህዝቢ ከም ህዝቢ ሰላም ጌርና ክንነብር ኢና። ኦፍ ኮርስ ኣብ መሬት ክንከፍት መሬትና ከፍ ንብል። ድሕሪ እቲ ህዝቢ እሱ ሰላም ተደሊቱ ኣብቲ መሬት ዘሎ እቲ ህዝቢ ሰላም ይገብር። ኣይንደልና እንተ ኢልካ ደብደብ ኢልካ ሒዝካ ስቕ ትብል። ብሓደ ወደብ ክነጥቀመኩም ኢና ህዝቢ ትግራይ ብጥሜት ዝመውት የለን ድሕሪ ሕጂ። መን ደኣ ጥሜት ቀቲልና ይብል ልዕሌኹም? ህዝቢ ኤርትራ ይኽደንካ ጥራይ እየ ዝብል። እንታይ እዩ ዝሕሰብ፣ እንታይ እዩ ዝእለም፣ እንታይ እዩ ዝግበር ዘሎ? ህዝቢ ኤርትራ ክደንካ። እንተ ወዲ ዘረግ ንስጉም ከየበሉ ፈሊጦም ኣለዉ። ጽቡቅ ገይሩ እቶም ምሁራን ኢና ዝብሉ ግን ካብ ድራር ጀሚርካ፣ ድራር ድዮም ዝብሎ ዝበዝ ኣኪብዎም ነበረ ትማሊ። ወጣ ኣባ ጀሚርካ ምሁራት እዮም ሓቀይ ድዮም ተለይ ተጋግየ። እዞም ምሁራት እዚኦም እዮም ሰብ ከዝድፉ ተጋግዮም ነበሩ። ንሶም ከዓ እዮም ሕጂ ዝኸብሩ ዘለዉ። እንድሕር ሶም ዝኸብሩ ኮይኖም ገዲፈልኩም ኣለኹ ኣነ ሃገርኩም። እታ ባንዴራ ካብዚ ወሪደልኩም ኣለኹ። ባንዴራ ክብርቲ ምዃና ፈልጣ እየ። ንጽንዓት ግን 11 ዓመት ምሳይ ተጓዒዛ እያ እዛ ባንዴራ እዚኣ። 11 ዓመት። እዛ 11 ዓመት ተጓዓዘት ባንዴራ ሎሚ ገዲፈ ኣለኹ። እዚኣ እውን ኣውሪደያ ነይረ፣ እንደ ኩነታት ተረዲእኒ። ናበይ ገጻ ትኸይድ ዘላ ሰብ ኢለ፣ ስቐላ፣ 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 ስቐላ። እሰቕለልካ ኢለ ሰቒለልካ። ሕጂ ዝተሰቕለ ይመለስኒ ብወዲ ዘርአ። ኣብኣ ጸኒሓ። ደስ ኢላትና ክትኣቱ ከላ፣ ደስ ተለትና እታ ሽሙ ኣይትንክፈና ሕጂ። እዚኣ ግን ወሪዳ ኣላ። ምስ ዘይጸንዕ ሰብ ክትከይድ ምፍታን ማለት ንነብስኻ ብሓጢኣት ምእታው ማለት እዩ። እንታይ ዶ ፈልጦ የድራር ኣነ? ኣይፈልጠን። ይፈልጦ። መድህን ገብረስላሴ ኣብ ኦፊሻል ዝኾነ፣ እንታይ ዝበሃል ኣጸሓፈቶ ገጻ ማለት እዩ፣ ፖለቲካዊ ኣጠማምትኡ ስለ ዘይጠዓመካ ንሓውካ ሞት ክትፈርደሉ ነውሪ እዩ፣ ክኹነን እውን ኣለዎ። ብርሃነ እንኳዕ ኣትረፈካ ክትብል ገሊጻቶ ኣላ ማለት እዩ። ኣብ ልዕሊ ብርሃነ ገብረገርግስ ወይ ከዓ ልፍዓተይ ተስፋ ፈተነ ቅትለት ተገይሩ ዝብል ዜናታት እውን ተመሓላሊፉ፣ ብቦምቢ እዩ እቲ ፈተነ ቅትለት ተገይሩ እዩ። ኣነ መጀመርያ ኣብታ ዓድና ትግራይ እኮ ሽግር ኣሎ፣ እቲ ሽግር ከዓ ነፃነት ሓሳብ ምእማን ዝበሃል ነገር የለን። እሞ ነተስ ኩሉ ወሲኻትሉ ከዓ በዓል ኣወል ስዒድ ተወሲኾም ነፃነት ሓሳብ ማለት ኣብ ዓዶም ዝኾነ ይኹን ሰብ ከይዛረብ ዘይፈቕዱ፣ ሓሳብ ነፃነት ዘየብሉ፣ ኢንተርኔት የብሉ፣ ገለ የብሉ፣ 21 ክፍለ ዘመን ዓዱ ዝሸገጠ መንግስቲ እሞኸ ሚድያታት ንባዕሉ ካራክተር ኣሳሲኔሽን ንምፍፃም ወይ ከዓ ቅንፀላ ንምግባር ብሽሞም ክፅውዕ ዝውዕል ሚድያ ሒዝካ ንባዕሉ ሰላም ምምፃእ ሓደ ነቱ ናቱ ቁስሊ ነቲ ሕጂ ኮይንዎ ዘሎ በፂሕዎ ዘሎ እውን የጋድድ እምበር ኣይቕንስን። ካልኣይ ድማ እቲ ሽግር እዚ ብሱር ብመሰረቱ መሰረታዊ ሽግር ስለ ዝኾነ፣ ዕንወት ስለ ዝኾነ፣ ኣብ ናይ ነፃነት ሚድያ ከምዚ ኢሉ ተዛሪቡ ክዛረብ መሰሉ እዩ። ባይዘወይ ክዛረብ መሰሉ እዩ። ካልኦት ክዛረብ መሰል የብሎምን ኢሉ ክዛረብ እዩ እምበር መሰል ዘይብሉ ናይ ባዕሉ ሓሳብ ክገልፅ ሰብ እዚ መሰሉ እዩ። ስለዚ ዝኾነ ይኹን ሰብ ኣብ ልዕሊ ናይዚ ሰብ እዚ መጥቃዕቲ ዝፈፀመ ሰብ ክተሓዝን ክእሰርን ክሕተትን ተጠያቕነቱ ኣብ ሕጊ ቀሪቡ ክረጋግፅን ንዕኡ ከዓ ውሑስ ናይ ነፃነትን ንክዛረብ ድልየቱ ዝመሰሎ ንክዛረብ እንተቃሊሱ ሓቂ ከም ሰብ ንሱ ብውልቁ ዝተቃለሶ ቃልሲ ምስ መሓዙቱ ምስ ብፆቱ ኮይኑ ክዛረብ ምእንታን እዩ። ንምንታይ ከይዕፆ መልሓሱ ማለት እዩ። ከምቲ ሕጂ ሱቕ በል ኢልካ ኣፈራሪሕካ ሱቕ ክተብሎ ዘይትኽእል ከምኡ እዩ። ሶ ክዛረብ ኣለዎ፣ ሓሳቡ ከዓ ክገልፅ ክኽእል ኣለዎ። በቲ ሓደ ወገን ንሪኦ ግን ከምቲ ናይ ፍራንስ ፈርዲናንድ ዝነበረ ናይ እንታይ እዩ ዝበሃል መበገሲ ዝኾነ ይኹን ነገር ምፅሕታር ኮይኑ ዝረኣዮም ሰባት ስለ ዘለዉ እዚ by any means እንድዕር ኣብ ልዕሊ ልፍዓተይ ገብረ ገርግስ ወይ ከዓ ብርሃነ ገብረ ገርግስ ፈተነ ቅትለት ዝፈተነ ሰብ ኣልዩ ኮይኑ እዚ እቲ ዝደሓረን ኣብ ልዕሊ ትግራይ እውን ንባዕሉ ዓብዪ ሽግር ከምፅእ ዝሃቀነን ዝወጠነን ሰብ እዩ ማለት እዩ። እቲ ዜና ብድሕሪኡ ዘሎ ግን ኣተኣሳስርኡን እቲ ስቶሪ ኣፈጣጥርኡን ብጣዕሚ ኣስሓቕን ኣገራምን ስለ ዝኾነ ስኢልና ክንሰምዖ ኢና እምበር ካብ ንልፍዓተይ እንኳዕ ኣውፃእካ እዩ በቃ ብሓፂሩ። ነቲ ካሊእ ዘሎ እቲ ስቶሪ፣ እቲ ብድሕሪ እዚ ዘሎ ስቶሪ ታሪክ ግን ስኢልና እንዳሰሓቕና ክንሰምዖ እንተኮይንና እምበር እቲ ምትእስሳር እውን ንባዕሉ ካብቲ ንበዚን እዩ ኮይንና ዘሎ እሞ ንስማዕ እስኪ እቲ ወግዒ ንምንታይ እዩ ከምኡ ተደልዩ እውን ሓደ ሓደ ግዜ ክንሓስብ ስለ ዘለና ማለት እዩ። ኩሉ ህዝቢ ትግራይ ኣብ ሕድሕድ ገዛ ከም ዝተፈንጀረት ጌርካ ቁጸራ። ከመይ ኢለ እያ ናብ ልዕሊ ኩሉ ትግራይ ኣብ ሕድሕድ ስድራ ከም ዝተፈንጀረት ጌርና ክንቆጽራ? ንምንታይ? ኣፈንጃሪኣ መን ምዃኑ እዩ ማለት ካብ ደገ ድዩ? ካብ ደገ ተኾይኑ ክንቆፅራ ኢና። ሓፃር ቋንቋ እንታይ እዩ ዝብለና ዘሎ መሲልኩም? መጓሃሪት ፅልኢ በጒላ ናብ ተኹሲ ክትእቱ ትኽእል ጉዳይ እዚኣ እያ ይብሉና ኣለዉ። ኣነ ናይ ብርሃነ ገብረ ገርግስ ማህረምቲ ኣይድግፍን። ንፁር ቋንቋ እየ ዘውግዕ ዘለኹ ማለት እዩ። ግልፂ እንተተሃሪሙ ብበትሪ ይኹን ብሓሳብ ይኹን ብማእሰርቲ ይኹን by any means፣ ብፍላይ ከዓ ሚድያ ተዛሪቡ ተባሂሉ ድሕር ደኣ ተሃሪሙ፣ ኣነ እዚ ጉዳይ እዚ ከም ናይ ብርሃነ ደጋፊ ኮይነ ዘይኮንኩ፣ ከም ተቃዋሚ ኮይነ ዘይኮንኩ፣ ተሓሳበይ ኣይድግፉን። ኣሕዋተይ፣ ቤተሰበይ፣ ስድራይ፣ ህዝበይ፣ ደቂ ዓደይ ብምልኦም ተቃሊሶምሉ ዘለዎ መንገዲ እንታይ እዩ? ነፃነት ዝበሃል ቃል ኣሎ፣ ተርም ኣሎ። ነፃ ሓሳብ፣ ነፃ ሚድያ፣ ነፃ ዘረባ፣ ነፃ ድሌት፣ ነፃ ሕሊና። ኣብ ውሽጢ ዝሓሰብካዮ እዚ ክኸውን ይኽእል እዩ ተባሂልካ ትውቅዓሉ ዓዲ ክህልወና የብሉን። እዚ ናተይ ቅዋም እዩ፣ ናይ ንቕ ዘይብል ቅዋም እዩ ማለት እዩ። እዚ ንብርሃነ ልፍዓተይ ተስፋ ዝተተኮሰሉ ቦምብ ግን ኣብ ሕድሕድ ህዝቢ ትግራይ በሪ እዩ ተተኩሱ ኢለ ኣነ ክሓስብ ኣይክእልን። እንታይ ዕላማ? እንታይ ማለት እዩ? ኣብ ሕድሕድ ገዛይ እንድሕር ቦምብ ተተኩሱ ንኮይኑ፣ ኮፍ ኣይብልን፣ ክወፅእ እዩ ዘለኒ ማለት እዩ። ቃለስ እዩ ዘለኒ። ምክንያቱ ኣንጻር እቲ ቦምብ ዝተኮሰለይ ሰብ ኣበይ ኣሎ? መን እዩ? መጀመርታ ንገረኒ። እከለ ዝበሃል እዩ ተኩስሉ፣ ብከምዚ ብከምዚ ዕላማ ኢልካ ንዕኡ ሓዞ ነቲ ተኳሲ። ፔሪየድ። ዝተኮሰ ሰብ ኣሎ? ትሕዝ ድዩ? ፍረደሉ። ናይ ህዝቢ ትግራይ ተኩሲ እዩ ኣብ ሕድሕድ ገዛኻ ተተኮሰካ ኢለ ሎማዓንቲ ከም ቅትለት ልኡል መን እዩ ሽሙ ዝነበረ መጀመሪ ቀዳማይ ኩናት ዓለም ግን ኣብ ባዕለይ ጣጣ ክውልዕ ኣይደልን። እቲ ሓሶት እዚ ቁማርን ጋምብሊንግ እዩ። ኔቨር። ከምዚ ዓይነት ኣብ ትግራይ ህውከት ዘእቱ፣ ራዕዲ ዘእቱ ስራሕ እውን ምዝራብ እውን ምግላፅ እውን ኣድላይ ኣይኮነን። ነዚ ሰብ እዚ ዝተኮሰ ሰብ፣ ክቐትል ዝሃቀነ ሰብ ብሕጊ ተታሒዙ ብሕጊ ይፍረዶ። ንቡር ኣካይዳ ሕጊ እዩ። ተወዲኣ። እንታይ ማለት ምዃኑ እዚ? ዓጃቢ ሃለኻ ኣይሃለኻ፣ ወዲ ወረደ እዚኣ ተፈንጂራትካ ኣላ ማለት እዩ። ዓጀብቲ ስለ ዘለውካ ቦዲጋርድ ወይ ጋንታ ድያ ሓንቲ ሓይሊ ትሕልወካ ዋላ ስለ ዘለካ እዩ ኢልካ ከይትሓስቦ። ኣእምሮኻ ከም ተፈንጀረትካ ጌርካ ቁጸራ ኣብ መቐለ። ሓሶት እዩ። ንዓይ ቀተለ፣ ፈተነ ቅትለት ተገይሩለይ ኢሉ ክዛረብ ከሎ ትማሊ ፕሬዚዳንት ግዝያዊ ምምሕዳር ነበር ጌታቸው ረዳ፣ ኖ፣ ኖ፣ ሓሶት እዩ ዶ ትብሉ ኣይነበርኩም። ሙሉእ ብሙሉእ ሓሶት እዩ ዶ ኢልኩም። ምጭብርባር እዩ፣ ጸለመ እዩ ዶ ኢልኩም። ምጭብርባር ምዃኑን ዘይምዃኑን ናይ ሰብ እዚ ቅትለትን ኣቀታትላን ኣብ ፍርዲ ኣብ ሕጊ እዩ። ልፍዓተይ ተስፋ ንዓኻ ተተኩስዎ ማለት ዝኾነ ነገር ሓደጋ በፂሕዎ ማለት ወዲ ወረደ ንዓኻ ሓደጋ በፂሕካ ማለት እዩ። What the logic? ከመይ ዓይነት ሎጂክ እዩ? ኣቱም ሰብ ብጣዕሚ፣ ብጣዕሚ እዩ ዝገርመካ ባይ ዘ ወይ እቲ ምትእስሳር ማለት እዩ። ኣነ ከምዚ ጌርካ ጓሃይርካ ንዓዲ ናብ ሽግር ምእታው ርእየ እየ እሞ ከምዚ ዝበለ ሽግር ግን ርእየ ኣይፈልጥን። ነዚ ሰብ እዚ ክትኩስ ዝፈተነ ይተሓዝ። ከምዚኦም ዝኣመሰሉ ሰባት ናይ ሕጊ ጥብቅና ክወሃቦም ይግበር። ሓለዋ ጽላል ክወሃቦም ይግበር። ንምንታይ? ይጽሕፉ፣ ሓሳቦም ይገልጹ ስለ ዝኾኑ፣ ምናልባት ሓደ ደስ ዘይበሎ ሓሳብ ሰኺረ ኢሉ ዝትኩሶ መሳርሒ ሒዙ ምእንታን ከይቀትሎም። ብኣውርኡ እውን ሓለዋ ናይ ዓድና የድልየና፣ ሽግር ከይፍጠር። ንዓኻ ተተኩሱካ ማለት እዩ፣ ነዚ ተተኩስዎ ማለት ኢልካ ነገር ኣጓሃሂርካ ናብ ሓደጋ ናብ ዘይተኣለየ፣ ዘይተኣደነ የማነ ጸጋም ኣእቲኻ ሽግራት ፈጢርካ ሽግር ምፍጣር ግን ሕጂ እውን ኣብቲ ልዕሊ ህዝብና ዝድፋእ ጓሓፍ እምበር ዝመጽእ ሰላም ኣይኮነን ዘሎ። ናጻን ግልጽን እዩ እቲ ዘረባ እዚ ማለት እዩ። ብዕላማ እውን እዩ ዝመስል ወረ ብስሩ። ቦሎ እዚ ከምዚ ተተኩስኒ ገለገለ። ስምዕዎ ኢኹም ድሓን ተዜናታት ንባዕሉ ከመይ ገይሩ ተገዘ። ከምዚ ዓይነት ተኸታቲሉ ኣብ መቐለ ኣብ ገዝኡ ከይደ ፍንዲ ኢሉ ኣብ በሪ ክኣቱ ንባዕሉ እውን ተወቂዑ እምበር በዓል እምበር ካብ ኢዱ ኣምሊጡ ታርጌት የወቅዖም ክገብሩ ተሎ። እቲ ዘፈንጀረ ከ መን እዩ? ተታሒዞም ኣለዉ እቶም ሰባት። እሺ። ሓደ፣ ያው እቲ ዋና፣ ኣምበል ኮይኑ፣ ኣክተር ኮይኑ ዝተዋስአ፣ ጥይት እውን ዝተኮሰ፣ ካሊእ ካሊእ ነገር እውን ዝገበረ፣ ወዲ ኣንጥሩ ዝበሃል ጀነራል ትፈልጥዎ ኢኹም፣ ክሒዱ ኣብ ዓፋር ኣትዩ ዘሎ። ወዱ ንዕኡ እዩ። እቶም ብቕትለት ፈተነ ዝተጠርጠሩ መናእሰይ ገሊኦም ናይቲ ነታጒ ንጣር ወቒዕዎም ምስ ደሞም ከም ዝተረኸቡን ገሊኦም ድማ ድሕሪ እቲ ነታጒ ምፍንድኡ ጎዮም ከምልጡ ክብሉ ፖሊስ ተኸታቲሉ ከም ዝኣሰሮም ንምፍላጥ ተኻኢሉ ኣሎ። ካብቶም ብቕትለት ፈተነ ዝተጠርጠሩ መናእሰይ ሓደ ወዲ ጀነራል ገብረእግዚኣብሄር በየነ ወዲ ኣንጥሩ እንትኸውን፣ ወዱ ንጀነራል ገብረእግዚኣብሄር በየነ ወዲ ኣንጥሩ ቅድሚ 2 ዓመት እውን ኣብ ሓደ እንዳ መስተ ብሽጉጥ ሰለስተ መናእሰይ ወቒዑ ተኣሲሩ ከም ዝነበረ ድማ ይዝከር እዩ። ኣብ ትግራይ፣ ብቕድሚ ትማሊ ከም ዝፈንጂ ገለ ተፈንጂሩ ገለ ዘይምርግጋዕ፣ ነገራት ኣሎ ማለት እዩ። ንዕኡ ንኸረጋግዐና ግን ናይ ህግደፍ ሰራዊት ናብ መቐለ ይእተወና ኢና ንብል ዘለና። ምኽንያቱ ተጻሚድና ስለ ዘለና፣ ትግራዋይ ባዕሉ ዓዱ ከረጋግዕ ስለ ዘይከኣለ፣ ኣብዚኣ ተዘተሓባበረና እንደው ጽቡቕ ነይሩ ኢለ ይኣምን። ስለዚ ነቲ ኣብ ትግራይ ዘሎ ዕግርግር ሰላም ንኸምጽእ እንድሕር ኮይኑ ምጽማድኩም ዘይተርፈኩም፣ ናይ ህግደፍ ሰራዊት መጺኡ ሰላምና ከረጋግዐና በዚ ኣጋጣሚ ይላቦ ማለት እዩ። So thank you። Thank you። ዘስሓቐኒ ብጣዕሚ ኮነ ኢላ ተዛረበቶ ቃል ስለ ዝኾነ እዩ። ብጣዕሚ እየ ስሒቐሉ ማለት እዩ። ብጣዕሚ እየ ተገሪመሉ። ኣነ ግን ተነሓስበሉ በሃላ እየ። ማለት ኣነ ምናልባት ሓደ ሰብ ስለ ዝኾንኩ ምንም ካብ ሓደ ሰብ እውን ገና ሙሉእ ሰብ ዘይክኸውን ይኽእል ገና እየ ማለት እዩ። ብዙሕ ነገር ዝጎድለኒ ሰብ እየ ዘለኹ፣ ግን እንተነሓስበሉ ብጣዕሚ ጽቡቕ እዩ። ብጣዕሚ ጽቡቕ እዩ። ቅድም ዝኾነ ታሪኽ ትዝ ኢሉኒ ወዲያው ከምዚ ምስ ተባህለ፣ ቀዳማይ ኲናት ዓለም ቅድሚ ምውልዑ ኣብ ኣውስትርያ ሃንጋሪ ናይ ልኡል ፍራንስ ፈርዲናንድ ማለት እዩ ኣቀታትላ ተባሂሉ፣ ዳሕራይ ነታ ዓዲ ንሳ ማለት እዩ ንሰርቢያ ክትወርር መጺኣ፣ ንሰርቢያ ክትሕግዝ ከኣ ሩስያ ኣትያቶ፣ እንግሊዝ፣ በልጅየም ንእንግሊዝ፣ ጀርመን ንቤልጅየም፣ ዳሕራይ ከኣ እንግሊዝ ገለ እንዳበላ እቲ ኲናት ጀሚረንኦ። ሓደ ሰብ ተቐቲሉ ተባሂሉ። ቅድሚኡ ግን ነይርዎ እዩ፣ ጣጣታት ነይርዎ፣ ሽግራት ነይርዎ ባይዘወይ። ሕጂ እውን እቲ ቃላትን እቲ ዜናታትን ብምሉእ ዳይሬክሽኑ ኣንፈቱ ዝሰሓተ እዩ። ብውልቀ ሰብ ጌርኩም ትዛረቡ ዘለኹም ሰባት፣ ናይ ውልቀ ሰብ ኣጀንዳ ኣሳሲኹም ከኣ ነታ ዓዲ ናብ ዑና ትቕይርዋ ዘለኹም ሰባት ዕረፉ። መን ኢኻ ኣብዚ መነጸር ጌርካ ትዛረብ ነበርካ? ሓደ ሚድያ ዘለኻ ቅድሚ ሕጂ ኣብዚኣ ዝረኣኹ ሕጂ ማለት እዩ። ዕረፍ። ዕረፉ ከምዚ ዝኣመሰልኩም ሰባት። ዕረፉ። ኣነ ሲሪየስሊ እወግዕ ኣለኹ ማለት እዩ። ነቲ ህዝብና ዝጠቅም ጉዳይ ኣይኮነን። ቶታሊ ተመሊሳ መጽያ ማለት እዩ። እታ ቅድሚ 3 ዓመት 4 ዓመት ዝነበረት ጣጣ ብከምዚ ዓይነት ወላሊዕኻ ከምዚ ይገብረና ኣሎ፣ ከምዚ ትገብሩና ኣለኹም፣ ከምዚ ይገብረና ኣሎ ናብ ዝብል ናብ ዘይተደልየ ኣንፈት ትኸይድ ጉዳይ ኢኹም ሒዝኩማ ትመጹ ዘለኹም። እታ ሽግር ኣምጻእታ፣ ፈጠርታ፣ መሃዝታ ትኾኑ ኢኹም ዘለኹም ማለት እዩ። እታ ማፕ ኣይትስርሕዋ። ሓደ ሰብ እንድሕር ደኣ ሽግር ተፈጢርዎ፣ ነቶም ሽግር ዝፈጠሩ ሰባት ተታሒዞም እዮም ምሽ ተባሂሎም ኣለዉ፣ ፍረዱሎም። ግቡእ መቕጻዕቲ ሃብዎም። ግቡእ መእረምታ እውን ክረኽቡ ክኽእሉ ኣለዎም። ነቶም ቅድሚ ሕጂ ከምዚ ዓይነት ናይ ሚድያ ሽፋን ከለላ ዘይብሎም ሰባት እውን ክወሃቡ ንቡር እዩ። እንተዘይኮይኑ ግን ኣብ ዓዲ ሽግር ፈጢርካ ሕምስምስ ኣእቲኻ ዝኾነ ዘየለ ናሬሽን ስትራተጂታት እንዳፈጠርካ ከምዚ ዓይነት ናብቲ ዓዲ፣ ነቲ ዓዲ ዘይትሽከሞ ሸኽሚ ኣእቲኻ ናብ ሽግር ኣንደሊጽካ ተጓይኻ ምእታው ማለት ደሓን ከምታ ናይ ቅድሚ ሕጂ ተሓዚልካ ፈቖዶ በረኻ ትወጻ ሰብ ዘለካ ምስጋ ማንም ዝሓዝለካ የለን። ኔቨር እናፈለጥካ ትወጸ ኣለካ ድሕሪ ሕጂ መንእሰይ። ኣካል እዚ ፕሮጀክት እዩ። ናተይ ደመቀ መኮነን ምዃን ኣካል እዚ ፕሮጀክት እየ ድብለካ። ኣካል እዚ ናይ ምፍልላይ ፕሮጀክት እዩ። ኣነ ወዲ ራያ እየ ይብለካ ኣለኹ። ወዲ ራያ ዝኾንኩ ትግራዋይ እየ። ክራይሲስ የብለይ። ኣም ክሊር። ወዲ ራያ ዝኾንኩ ትግራዋይ እየ ትብለኹ፣ እዝነይ ኣሕመኒ ኣሎ ድብል ሰብ እንድሕር ሃልዩ፣ እዝኑ ትጸምም እያ። መማረፂ የብለይ። ወዲ ራያ ኮይነ ትርእየኒ ኣሎ፣ ዓይኑ ድቐይሕ እንድሕር ሃልዩ፣ ዓይኑ ትጠፍእ እያ። ምንም ካልእ መማረፂ የብለይ። ኢትስ ናቹራል። ናብ ክራይሲስ ክኣቲ ይኽእል። ናብ ክራይሲስ ይኣቲ። ትኽክል እዩ። በቃ ብስሩ። እቲ ማንነተይ ተቐቢለ ክነብር እየ ምሳኻትኩም። በቃ ዓደይ እዩ ዓድኻ፣ ግን ማንነተይ ተቐበለለይ። ኣነ ክኽበር ይደሊ እየ ተይሉካ ሰብ፣ ርእስኻ ተዘይሕሙካ ከምቲ ዝበሎ፣ ዓይንኻ ተዘይሕሙካ፣ እዝንኻ ተዘይሕሙካ፣ እሺ ኢኻ ትብል። ዋ፣ ጎይታ ዋነ ንዑ ምጹ። እሺ ኢኻ ትብል እምበር፣ እንታይ እዩ ዘንጸርጽሮ ዘሎ እቲ ሰብ እውን እኳ ኣይርደእካን እዩ። ሽግር ኣሎ ማለት እዩ። ብጠቕላላ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ ተገሪምናን ተዓዚብናን ኣለና። ልዋም ቅነ ክኾነልኩም እየ ዝምነ። ጸጽቡቕ የስምዐና። ቻው። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።